ሰላም ሰላም፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ክቡራት ሰማዕቲ፣ እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እሞ ንኣምላኽ ክብሪ ይኹኖ። ኣብቲ ጥቓ መወዳእታ ሓደ ደቂቕ ክተርፎ ከሎ ንሕሙማት ክጽሊ እሞ፣ ዘይቲ ሒዝኩም ኣብቲ ዝሕመኩም ክፍሊ ኣካላት ብስም የሱስ ክርስቶስ ኣንብርዎ። ኣብቲ መጨረሽታ ክንጽሊ ምስ በልኩኹም እግዚኣብሔር ከም ዝፍወሰኩም ድማ እመኑ። እዚ ዝንገረኩም ዘሎ ቃል ድማ ብእምነት ተቐበልዎ። ቃሉ ልኢኹ ኣሕወዮም፣ ስሙ ልኢኹ ኣሕወዮም። ቃሉ እዩ። ኣብ ቃሉ ዘሎ ሓቂ እዩ፣ ተስፋ እዩ። ስለዚ ብስሙ ክፍውሰኩም፣ ብቃሉ ክፍውሰኩም ኢዱ ዘርጊሑ ከናግፈኩም እዩ እሞ ተዳለዉ። ሕጂ ግና እቶም ዕዱማት እዮም ዘይብቑዓት ብዝብል ኣርእስቲ ካብ ማቴዎስ 22፣ ምዕራፍ 22 ካብ 1 ስጋዕ 14 ዘሎ፣ ምስ ሉቃስ 14 ካብ 1 ስጋዕ 24 ዘሎ ኣተሓሒዝና፣ እቶም ዕዱማት እዮም ዘይብቑዓት ዝብል ወንጌል ንኹሉ ሰብ ተነጊሩ፣ እንተዘይተቐበልካዮ፣ እንተዘይተቐበልክዮ፣ ናትካ ግደ፣ ናትካ ምርጫ ከም ዝኾነ ክንመሃር ኢና። እምበኣር እግዚኣብሔር ክዛረበና እሞ ንጸሊ። ቅዱስ ሰማያዊ እግዚኣብሔር፣ በዚ ህያው ቃልካ ጌርካ ክትዛረበና፣ ንልብና ክትረትዖ፣ ናብ ንስሓ መጺና ነቲ ዝንገረልና ዘሎ ወንጌል ብትሕትና ክንቅበሎ ኣእምሮ ክትበና ጽሊ ኣለኹ። ንሕና እንሰብኮ ድማ ከምቲ ቃል ኮይንና ክንነብር ርድኣና። እግዚኣብሔር፣ እዚ ምሸት እዚ፣ እዚ መዓልቲ እዚ ንኽብርኻ ይኹን። እግዚኣብሔር ኣምላኽና፣ በዚ ቃል እዚ ብዙሓት ይድሓኑ፣ ይለወጡ፣ ርእሶም ይረኣዩ እሞ ይመለሱ። እዚ ምን ጽቡቕ ፍቓድካ ስለ ትገብሮ ድማ ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ኣብ ማቴዎስ 22 ጎይታ ሓደ ምስላ ተዛሪቡ። ዝጀመሮ ካብ ማቴዎስ ምዕራፍ 20 እዩ። ብዛዕባ መንግስቲ ኣምላኽ ክዛረብ ጀሚሩ። ካብ ምዕራፍ 20 ክሳዕ ምዕራፍ 25 ኣብ ምድሪ ይሁዳ፣ ብፍላይ ድማ ናብ የሩሳሌም መጺኡ ዝተዛረቦ ጽሑፍ እዩ። ብድሕሪኡ ኣብ 26 ናብ መስቀል ገጹ ይኸይድ። ስለዚ ብኹሉ ተፈቲኑ ኣበር ዘይተረኸቦ የሱስ ከመይ ከም ዝሰምዕዎ፣ ከመይ ከም ዘይተቐበልዎ ናይ መጨረሽታ መወዳእታ ዘረባ ተዛሪብዎም እዩ። ኣብ ምዕራፍ 22፣ ኣብ ምዕራፍ 21 ምስላ ገይሩ ኣረዲእዎም እዩ። ኣብ ምዕራፍ 22 እውን ካልእ ምስላ የቕርብ። ኣብ ምዕራፍ 21 ነታ ዝሃቦም ዕድል ወይ ግራት ኣምላኽ ከም ኣታኽልቲ ወይኒ መሲሉ፣ ነዛ ዝሃቦም ኣታኽልቲ ወይኒ ብዝግባእ ስለ ዘይዓየይዋ፣ ንኻልእ ዓየይቲ ከም ዝህባ ተዛሪቡ ሓደ ምስላ ምስ ኣረድኦም፣ ኣብ ማቴዎስ 21 ፍቕዲ 42 የሱስ ከኣ በሎም፣ እቶም ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ፣ እዚ ካብ እግዚኣብሔር ኮነ፣ ኣብ ኣዒንትና እውን ግሩም እዩ ዝብል ጽሑፋት ዶ ከቶ ኣየንበብኩምን? ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ፣ ፍሪኣ ንዝፈሪ ህዝቢ እውን ክትወሃብ እያ እብለኩም ኣለኹ በሎም። ኣብቲ እምኒ ዝወደቐ ይስበር፣ እቲ እምኒ እቲ ዝወደቖ ድማ ይጭፍለቕ። ኣብቲ እምኒ ዝወደቐ ይስበር። ባዕልኻ ፈቲኻ ናብቲ እምኒ እንተወዲቕካ፣ እግዚኣብሔር ምሕረት ይገብር፣ ከስምዕ ይኽእል እዩ። እቲ እምኒ እቲ እንተ ደኣ ወዲቑካ ግን ይጭፍልቐካ። ስለዚ እዚ እምኒ እዚ ወይ ንምድሓን ወይ ንምጥፋእ መጺኡ ማለት እዩ። ሊቃውንቲ ካህናትን ፈሪሳውያንን ምስላታቱ ምስ ሰምዑ ብዛዕባኦም ከም እተዛረበ ኣስተውዓሉ። ክሕዝዎ ድማ ደለዩ። ግናኸ ካብቶም ህዝቢ ከም ነቢይ ነበረ እሞ ንኣታቶም ፈርሁ። ኣብቶም ህዝቢ ከም ነቢይ ነበረ እሞ ንኣታቶም ፈርሁ። ስምዑ፣ ናብ ክርስቶስ ምጹ። በቲ ወንጌል ልብኹም ይሰበር። ትሕት ንበል። ብኻልእ እውን ክትርጎም ይከኣል እዩ። ኣብቲ እምኒ ዝወደቐ ይስበር እውን ካልእ ትርጉም ከስምዕ ይኽእል እዩ። ኣሉታዊ ሳዕቤን እውን ክህሉ ይኽእል እዩ። ስለዚ ወይ ልብና ተሰይሩ ንጎይታ ክንቅበሎ ወይ በቲ እምኒ ክንስበር እሞ ሓደጋ ወይ ድንገት ክገጥመና እቲ እምኒ ሓደ እዩ። እምበኣር እቲ እምኒ እቲ ህያው እምኒ እዩ። ነደቕቲ ዝነዓቕዎ እምኒ ደርብዮሞ እዮም፣ ካብቲ መንደቕ ኣይበቅዕን እዮም ኢሎም እሞ እቲ ዝደርበይዎ እምኒ ሓመድ ምስ ደበዮ ኣብ ሳልሳይ መዓልቲ ህያው እምኒ ኮይኑ ተንሲኡ ኣሎ። እምበኣር እዚ እምኒ እዚ የሱስ ክርስቶስ ምዃኑ ኣብ ቀዳማይ ጴጥሮስ ካልኣይ ምዕራፍ ካብ 3 ስጋዕ 6 ናብቲ ህያው እምኒ እናቐረብኩም ከም ህያዋን ኣእማን ኮይንኩም በቲ ብኣምላኽ ወይ ኣብ ቅድሚ ኣምላኽ ቅቡል ዝኾነ ብክርስቶስ ህያው ዝኾነ መስዋእቲ፣ መንፈሳዊ መስዋእቲ ክትቕርቡ ንቅዱስ ክህነት ታነጹ ኢልዎ ዘሎ እዚ እምኒ እዚ ህያው ኮይኑ እዩ። ካልእ ምስላ እምበኣር ይብሎም። እዚ ሕጂ እቶም ዕዱማት እዮም ዘይብቑዓት ብዝብል ኣርእስቲ ኣቕሪብናዮ ዘለና ኣብ ማቴዎስ 22 ከምዚ ይብል፣ የሱስ መለሰ፣ ከም ብሓድሽ ድማ ብምስላ ከምዚ ኢሉ ነገሮም፣ መንግስተ ሰማያት ንወዱ መርዓ ዝገበረ ንጉስ ትመስል። ነቶም ናብ መርዓ እተዓደሙ ክጽውዑ ባሮቱ ለኣኸ፣ ግናኸ ምምጻእ ኣበዩ። ከም ብሓድሽ ድማ ነቶም ዕዱማት፣ እንሆ መኣደይ ኣዳለኹ፣ ሰባሕተይን ኣስዋረይን ሓሪደ፣ ኩሉ ተዳልዩ ኣሎ እሞ ናብ መርዓ ንዑ በልዎም ኢሉ ካልኦት ባሮት ለኣኸ። ካልኣይ ዕድመ ማለት እዩ። ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ድማ ናብ ነግዶም ከዱ። እቶም ዝተረፉ ኸዓ ነቶም ባሮቱ ሒዞም ኣዋረድዎምን ቀተልዎምን። እቲ ንጉስ ተቖጥዐ። እቲ ንወዱ መርዓ ዝገበረ ንጉስ ተቖጥዐ። ጭፍሩ ልኢኹ ነቶም ቀተልቲ ኣጥፍአ፣ ከተማታቶም ድማ ተኮሰ። ሽዑ ንባሮቱ፣ እቶም ዕዱማት ደኣ ዘይብቑዓት ኮይኖም እምበር መርዓስ እተዳለወ እዩ። ካብቲ መርዓ ዝገበረ ንጉስ ኣይኮነን እቲ ጌጋ፣ ካብቶም ዕዱማት ናብቲ መርዓ ዝመፁ እዩ። እሞ ቁፅሪ 8 እያ ናይ ሎሚ ኣርእስትና። ሽዑ ንባሮቱ፣ እቶም ዕዱማት ደኣ ዘይብቑዓት ኮይኖም እምበር መርዓስ እተዳለወ እዩ። ኣምላኽ ንወዱ ንየሱስ ክርስቶስ መርዓ ክገብረሉ ማሕበር ሳድማ ከም መርዓ ተመሲላ ዘላ ኣብ ኤፌሶን 5ይ ምዕራፍ ኣዳልዩሉ እዩ። ስለዚ መርዓ ናይቲ ገንሸል ክንርከብ እንተ ደኣ ኮይንና፣ ሕጂ በቲ ምእንታና ዝሞተን ዝተንስአን ክርስቶስ፣ በቲ ነደቕቲ ዝነዓቕዎ እምኒ ርእሲ መኣዝን ዝኾነ ብኡ ንእመን። ክንድሕነሉ እንኽእል ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን። ጴጥሮስ ኣብ 4ይ ምዕራፍ ካብ ቁፅሪ 10 ክሳብ 12 እዚ ቃል እዚ ኣብኡ ኣስሚሩሉ ኣሎ። እዚ ንዘላቶ እቲ መንፈስ ንማሕበራት ዝብለን ዘሎ፣ እቲ ንነፍሲ ወከፍ ዝዛረቦ ዘሎ ይስማዕ። እምበኣር ሽዑ ንባሮቱ፣ እቶም ዕዱማት ደኣ ዘይብቑዓት ኮይኖም እምበር መርዓስ እተዳለወ እዩ። ደጊም ኢሉ ሳልሳይ ዕድመ፣ ናብ ቀረና መንገዲ ኪዱ፣ ንዝረኸብኩምዎ ዘበለ ናብ መርዓ ጸውዑ በሎም። እቶም ባሮት እቲኦም ናብ መንገዲ ወፂኦም ንዝረኸብዎ ዘበለ ንሕሱማትን ንሕያዎትን ኣከብዎም። እቲ ዳስ መርዓ ብተቐማጦ መልአ። እቲ ንጉስ ነቶም ተቐማጦ ክርኢ ምስ ኣተወ፣ ክዳን መርዓ ዘይተኸድነ ሰብኣይ ድማ ረኣየ እሞ፣ ኣታ ዓርከይ፣ ከመይ ከ ክዳን መርዓ ዘይብልካ ናብዚ ኣቶኻ በሎ። ንሱ ግና ኣጽቀጠ። ሽዑ እቲ ንጉስ ንገላውኡ በሎም፣ ኣእዳውን ኣእጋሩን ኣሲርኩም ኣብ ናይ ወፃኢ ጸልማት ደርብይዎ። ኣብኡ ብኽያትን ምሕርቃም ኣስናንን ይኸውን። ጽዋዓትስ ብዙሓት እዮም፣ ሕሩያት ግና ሒደት እዮም። ድሕሪ እዚ ፈሪሳውያን ከይዶም ከመይ ገይሮም ብዘረባ ከም ዝጸልፍዎ ተማኸሩ ይብል። ስለዚ ናብቶም ናቱ መጸ ኢሉ ዮሃንስ፣ ወንጌል ዮሃንስ ምዕራፍ 1 ካብ 10 ክሳብ 13፣ እቶም ናቱ ድማ ኣይተቐበልዎን። ነቶም ተቐበልዎ ዘበሉ ብስሙ ንዝኣምኑ ግና፣ ሎሚ ንክርስቶስ ኣይንረኽቦን ኢና ብስሙ፣ በቲ ንሞት ዝሰዓረ ወዲ ኣምላኽ፣ በቲ ምእንታና እተሰቕለ ደሙ ዘፍሰሰ ወዲ ኣምላኽ እንተኣሚንና ግን ምድሓን ይኾነልና። ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ይብለና። ሰለስተ ግዜ ዓዲሙ። ቀዳማይ ዕድመ ነጺጎሞ፣ ካልኣይ ዕድመ ነጺጎሞ፣ ሳልሳይ ዕድመ ግና ንኹሉ ናብዚ መርዓ ተዓዲሙ። ስለዚ ናብቶም ናቱ እዩ መጺኡ፣ እቶም ናቱ ይተቐበልዎን። ብድሕሪኡ ግና ነቶም ተቐበልዎ ብዘይገድስ ህዝቢ ድዮም ኣህዛብ፣ ኣይሁድ ድዮም ጽርኣውያን፣ ተባዕትዮ ድዮም ኣንስትዮ፣ ሃብታማት ድዮም ድኻታት፣ ንኹሎም ከድሕኖም የሱስ ንወዱ፣ ንሱ ድማ ወዲ ኣምላኽ በጃና ከም ዘሕለፎ መን ኣምላኽ ኣብዚ ይዛረብ ኣሎ። እምበኣር ኣሕዋተይ፣ ናብ መንግስቲ ኣምላኽ ክትኣትዉ ብየሱስ እመኑ። ኣብ ወንጌል ዮሃንስ ሳልሳይ ምዕራፍ ካብ ላዕሊ እንተዘይተወሊዱ ንመንግስቲ ኣምላኽ ክሪኣ ዝኽእል የልቦን ኢሉ። ስለዚ ብደሙ ሕድገት ሓጢኣት እንተ ደኣ ረኺብና ካብ ስልጣን ጸልማት ናብ መንግስቲ ፍቁር ወዱ የሳግረና፣ ናብ ብርሃን ርስቲ ምስ ቅዱሳን ክንመቐል የብቅዓና። እዚ ቆሎሴ ምዕራፍ 1 ካብ 11 ክሳብ 14 ዘሎ ገሊጽዎ ኣሎ። እምበኣር ኣሕዋተይ፣ ኣብ ሉቃስ ከም ንሪኦ እንታይ ኮይኖም እዮም ናብዚ መርዓ ዘይመጹ? ገሊኦም ናብ ግራቶም ኢሉ፣ ብዚ ገሊኦም ከ ናብ ንግዶም ኢሉ። ኣብ ሉቃስ ግን እቲ ምኽንያት ብዙሕ ከም ዝኾነ ገሊጽዎ ኣሎ። ገሊኦም እቲ ሓደ እንታይ ኢሉ? ሰበይቲ እትየ ኢሉ። እቲ ሓደ ግራት ዓዲገ ኢሉ። እቲ ሓደ ኣብዑር ኣለውን እሞ ክፍትኖም እየ ኢሉ። ስምዑ፣ ንወንጌል ንኸይትቕበልዎ መመኸናይታኹም ኣዝዩ ብዙሕ እዩ፣ ቁጽሩ እኳ የብሉን። ስምዑ እንዶ፣ ምኽንያት መወዳእታ ከም ዘይብሉ ትፈልጡ ዶ? ሰብ ሎሚ ነፍሱ ብምኽንያት እናሸፈነ ጉድለቱ ኸይእመን ዝገብሮ ኣብ ኣፉ ቃል ኣለዎ። እምበኣር እንታይ ይብል ኣሎ? ኣብዚ መርዓ ንወዱ ዝገበረ ንጉስ ትመስል ኢሉ። ኣብዚ ድማ ሓደ ሰብኣይ ዓብዪ ድራር ገበረ፣ ንብዙሓት እውን ዓደመ ኢሉ። ሉቃስ 14 ብምሉእ እንብብዎ። ኣብቲ ግዜ እቲ፣ ኣብቲ ግዜ ድራር ድማ ነቶም ዕዱማት ኩሉ ተዳልዩ ኣሎ እሞ ንዑ ክብሎም ባሮቱ ለኣኸ ኢሉ፣ ወይ ባሪኡ ለኣኸ ኢሉ። ኩሎም ከዓ ሓቢሮም ከመኻንዩ ጀመሩ። መን እዩ ዝባሪኡ? ክርስቶስ። ኣብዚ ባሮቱ ኢሉ፣ ኣገልገልቲ ክርስቶስ፣ ነቢያት፣ ሃዋርያት ልኢኹ። ኣብዚ ግን ባሪኡ እዩ ዝብል ዘሎ። ስለዚ ብወዱ ገይሩ ይዛረበና። በቲ ባርያ ዝኾነ ርእሱ ኣሕሲሩ ዝመፀ፣ ስጋ ዝለበሰ፣ ክሳዕ መስቀል እኳ ደኣ ተኣዘዘ፣ ብንብረቱ ከም ባርያ ኮይኑ ዝተመላለሰ፣ ርእሱ ዘሕሰረ፣ ፊልጵ ምዕራፍ 2 ካብ 5 ስጋዕ 11። እምበኣር ኩሎም ከዓ ሓቢሮም ከመኻንዩ ጀመሩ። እቲ ቀዳማይ ግራት ዓዲገ ኣለኹ፣ ናብኣ ወፊረ ክርእያ ብግዲ ዘድልየኒ ኮይኑስ ከተመኻንየለይ ይልምነካ ኣለኹ በሎ። እቲ ካልኣይ ድማ ሓሙሽተ ጽምዲ ብዕራይ ዓዲገ ኣለኹ፣ ክፍትኖም ክኸይድ እየ፣ ከተመኻንየለይ ዶ እልምነካ ኣለኹ በሎ። ሳልሳይ ከዓ ሰበይቲ ኣእትየ ኣለኹ፣ ስለዚ ክመጽእ ኣይኮነለይን እዩ በሎ። ናይ ርእሶም ዝዓጦም፣ ናይ ዘለኣለም ህይወት ከም ንእሽቶ ገይሮም ዝቖጽሩ፣ ነቲ ምስ እግዚኣብሔር ንዘለኣለም ምንባር ከም ንእሽቶ ዝቖጽሩ፣ ብናይ ምድሪ ነገር ዝተጠላለፉ፣ ብምኽንያት ህይወቶም ዝተመልአ ይዛረብ ኣሎ። እቲ ባርያ መጺኡ እዚ ንጎይታኡ ነገሮ። ሽዑ እቲ በዓል ቤት ኮርዩ ነቲ ባሪኡ ናብ ኣደባባይን ናብ መተሓላለፍን ከተማን ቀልጢፍካ ውፃእ፣ ድኻታትን ቆረያትን ሓንካሳትን ዕውራትን ናብዚ ኣእቱ በሎ። ስምዑ፣ ኣነ ሙሉእ እየ፣ ጉድለት የብለይ ንዝብል ክርስቶስ ንሓጥኣን እምበር ንጻድቃን ክጽውዕ ኣይመጸን። ኣብዚ ድማ መንፈሳዊ ጉድለቶም ሪኦም ንዝመጹ፣ ብዘይ በኣኻ ክድሕን ኣይክእልን እየ፣ ርእሰይ ብቕዕቲ ገይረ ኣይቆጽርን ንዝብሉ እዩ ጎይታ መጺኡ። ስለዚ እቲ ቆራያት፣ ድኻታት፣ ሓንካሳት፣ ዕውራት ኢልዎ ዘሎ መንፈሳዊ ትርጉም ኣለዎ። ቁጽሪ 22፣ እቲ ባርያ ኸዓ፣ "ጎይታይ፣ ከምቲ ዝኣዘዝካዮ ኮይኑ ስፍራ ድማ ገና ኣሎ" በሎ። እቲ ጎይታ ድማ ነቲ ባሪኡ፣ "ናብ መንገድን ናብ ገዛታትን ውፃእ እሞ ቤተይ ምእንቲ ክትመልእሲ ክኣትዉ ተጋደሎም" በሎ። እዚ ከምዞም የሆዋ መሰኻኽር ቤተ ቤት እናኸዱ ዝገብርዎ ካብዚኦም ረኺቦሞ። ንሳቶም ግን ሓሶት ክርስቶስ ፍጡር እዩ እናበሉ ዝምህሩ እዮም እሞ ኣይትስምዓዮም። እዚ ግን ነቶም ቅኑዕ ገይሮም ወንጌል ክሰብኩ ሰብ ክድሕን ዝነግሩኻ ድማ ክርስቶስ ኣምላኽ እዩ፣ ወዲ ኣምላኽ እዩ፣ በጃኻ ዝሓለፈ፣ ሞይቱ ዝተስአ ንዝብሉኻ ክትቅበሎም ግን ይዛረብ ኣሎ። ናብ መንገድን ናብ ገዛታትን ውፃእ እሞ ቤተይ ምእንቲ ክትመልእሲ ክኣትዉ ተጋደሎም በሎ። ካብቶም እተዓደሙ ሰብኡት ሓደ እኳ ንድራረይ ኣይክጥዕሞን እዩ እብለኩም ኣለኹ ኢሉ። ስምዑ፣ ብወንጌል ዘይተዓደመ የለን። ግን እቲ ምርጫ ናትካ፣ ናትኪ፣ ናተይ እዩ። ስምዑ ሰባት፣ ጎይታ ወዱ ዝኣክል ሰዲድልኩም። እንተ ደኣ ነዚ ወንጌል እዚ ነጺግኩምዎ፣ ናይ ኣቦይ ኣለኒ፣ ናይ ኣደይ ኣለኒ ክትብሉ፣ ንክርስቶስ ነቲ መድሓኒ፣ ነቲ ኣምላኽ ዘዳለወልኩም መርዓ እኹል ዝኾነ፣ ብርእሰይ ክጸድቕ እየ ባዕለይ እንተ ደኣ ትብሉ ኮይንኩም፣ ካብዞም ናብ መርዓ መጺኦም ዝተቐመጡ ሓደ ክዳን መርዓ ዘይገበረ ተረኺቡ፣ ስለምንታይ ክዳን መርዓ ከይገበርካ ኣቲኻ ኢልዎ። እዚ ነቲ ኣምላኽ ዘዳለወሉ ንዒቑ ብርእሰይ ማለት እዩ። ምኽንያቱ እቲ ክዳን መርዓ ዘዳልዎ እቲ ንጉስ ባዕሉ እዩ። ንኣዳምን ሄዋንን ጥራዮም ምስ ኮኑ ደበሎ ገይሩ ዝኸደኖም ኣምላኽ እዩ። ስለዚ እቲ ክዳን ደበሎ ክዳን ጽድቂ፣ ናይ ኣምላኽ ጽድቂ ኣብ ኢሳያስ ምዕራፍ 61 መርገፍ ጽድቂ፣ ክዳን ጽድቂ ኢልዎ ኣሎ። ስለዚ ዘጽድቐና ንሱ እዩ። ብጽድቀይ ብግብረይ ንዝብል ሰብ ንጎይታ ይንዕቆ። ሮሜ ምዕራፍ 10 ጽድቂ ኣምላኽ ገዲፎም ጽድቂ ርእሶም ክትኽሉ ብምድላዮም ሲ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። ጎይታ ብወድኻ ዝሃብካኒ ጽድቂ ቅበል ኣለኹ፣ ናተይ ጽድቂ ናባኻ ከብጽሓኒ ኣይክእልን እዩ፣ ጎደሎ እየ ዝብሉ ጥራይ እዩ። ንሕሙማት እምበር ንጥዑያት ሓኻይም ኣይከድዎን እዩ። ሕሙማት ደኣ ናብ ሓኪም ይኸዱ እምበር ጥዑያት ኣይከዱን እዩ። ናብቲ ሕማምካ ፈሊጥካ እትኸዶ ኣምላኽ ሕማምካ ክፍውሰካ፣ ስጋዊ ድዩ መንፈሳዊ ድዩ ናይ ህይወት ሕማም ንዘለና ክፍውስ ይመጽእ ጎይታ። እምበኣር ኣሕዋተይ፣ እቲ ዕድመ ተዳልዩ እዩ። ንስኻትኩም እንተ ደኣ ዘይመጺኹም ሲ እቲ ጉድለት፣ እቲ ጌጋ ናትኩም እዩ። እቶም ዕዱማት እዮም ዘይብቑዓት እምበር እቲ ዕድመ፣ እቲ መርዓ ብክርስቶስ ኣምላኽ ብክርስቶስ ኣዳልይዎ እዩ። ምድሓን ብሓደ ንሱ ድማ ክርስቶስ እዩ ዝመጸ። እምበኣር ኣሕዋተይ፣ እዚ ዝብሎ ዘሎ እንተ ደኣ ኣስተውዒልኩሞ፣ ክልተ ግዜ ንደቂ እስራኤል ዕድል ሂብዎም ኣብዮሞ፣ ሳልሳይ ዕድል ሽዑ ንኹሉ ኮይኑ ማለት እዩ። ክልተ ሳዕ እግዚኣብሔር ሓንሳእ ክልተ ሳዕ ይዛረብ፣ ሰብ ግና ኣየስተውዕልን ይብል። ኣሕዋተይ፣ ደጋጊሙ ወንጌል ገይሩ እግዚኣብሔር እናዓደመኩም፣ ሸለል እናበልኩም፣ ምኽንያት እናብዛሕኩም ትኸዱ ዘለኹም ኣየዋፅኣኩምን እዩ፣ ኣየዋፅኣንን እዩ። እምበኣር መዓልቲ ምድሓን ሕጂ እያ፣ ተቐበልቲ ግዜ ድማ ሕጂ እያ እሞ ግዜ ከለኩም፣ ግዜ ምሕረት፣ ግዜ ህይወት፣ ግዜ ንስሓ ኣምላኽ ሂብኩም ከሎ እቲ ግዜ ተጠቐሙሉ። እዚ ኣብ ካልኣይ ቆሮንጦስ 6ይ ምዕራፍ ካብ 1 ስጋዕ 3 ጽሒፍዎ ኣሎ። ቅብልቲ ግዜ ሕጂ እያ። መዓልቲ ምሕረት እግዚኣብሔር ብወንጌሉ ገይሩ ይዕድም ኣሎ። እምበኣር ኣሕዋተይ፣ እዚ ዝብሎ ዘለኹ ኣስተውዒልኩም እንተ ደኣ ኮይንኩም፣ እግዚኣብሔር ግዜ እናሃበኩም ብምኽንያታት ርእስኹም እናጠበርኩም ሰማዕቲ ጥራይ ዘይኮነስ ገበርቲ ቃል ክትኮኑ ይምዕድ ኣለኹ። እግዚኣብሔር ይመስገን። ኣብ ማቴዎስ 15 እንታይ ድዩ ዝብል? ቃል ኣምላኽ ገዲፎም ክርስቶስ ወይ መንፈስ ቅዱስ ብነቢያት ገይሩ ተዛረቦም ገዲፎም ስርዓት ሰብ ክሕልው ነቲ ቃል ኣምላኽ ስለ ዝደርበይዎ እግዚኣብሔር ኣሕሊፉ ንደቂ እስራኤል ሂብዎም። እቲ ንዓይ ምፍርሆም ብምህሮ ባህሊ ሰብ እዩ እምበር ቃላተይ ኣይኮነን ኢሉ ተዛሪቡ ኣሎ ማቴዎስ። ሽዑ ኣቦ ዘይተኸሎ ተኽሊ ካብ ስሩ ክብንቆስ እዩ ኢልዎም። ዕውራት እዮም፣ መራሕቲ ዕውራት ድማ እዮም ኢልዎም። ብድሕሪኡ ግን ሓንቲ ካብ ወሰን ምድሪ ዝመፀት ከነኣናዊት ሰበይቲ፣ ጎይታይ፣ እቲ እንጌራ ውሉድ ካብቶም ውሉድ ምስ ወደቐ ኣኽላባት እውን እቲ ርፍራፍ ይበልዑ እዮም ኢላቶም። ቅድም እቶም ውሉድ ይብልዑ ኢልዋ። ቅድም ናብ ደቂ እስራኤል መፂኡ። ኣይተቐበልዎን። ነቲ መኣዲ ሸለል ኢሎምዎ። እምበኣር ኣኽላባት እውን ካብቲ መኣዲ ዝወደቐ ይበልዑ እዮም፣ ካብ መኣዲ ጎይተቶም ምስ በለቶ፣ ኣቲ ሰበይቲ እምነትኪ ክንደይ ዓባይ እያ ኢሉ። ስምዑ፣ እቲ ናባና ዝመፀ እንተ ደኣ ንዒቕናዮ እግዚኣብሔር ንኻልእ ክህቦም እዩ። ንፀምእዎ፣ ሃረር ንዝብልዎ። እምበኣር ፅዋዓትሲ ብዙሓት እዮም፣ ሕሩያት ግና ሒደት እዮም መበሊኡ። እግዚኣብሔር ብወንጌል ንኹሉ ሰብ ፀዊዕዎ እዩ። እንተ ደኣ ነቲ ዕድመ ዘይተቐቢልካዮ ግና ባዕልኻ ነቲ ፅውዓ ነፂግካዮ ኢኻ እሞ ዘይምሕራይካ ባዕልኻ ትውስን ኣለኻ። እምበኣር ኣሕዋተይ፣ እዞም ሰባት እዚኣቶም ግን እዚ ኩሉ ሓቂ እናተዛረቦም ክፃረርዎን ኣንፃሩ ሰባት ከሰልፍሉን ኢና ንርኢ። ስለዚ እቶም ፈሪሳውያን ከይዶም ከመይ ገይሮም ብዘረባ ከም ዝፀልፍዎ ተማኸሩ። ደቀ መዛሙርቱ ምስ ሄሮድሳውያን ገይሮም ከምዚ ኢሎም ድማ ለኣኹ፣ መምህር እናበሉ ተንኮል ብዝመልኦ ክሓትዎ ንርኢ። ሎሚ ወንጌል ሰሚዕኩም ክንዲ ትቕበሉ ምስቶም ፖለቲከኛታት ኮይንኩም ንህዝቢ ኣምላኽ እተሳድዱ ወይ ንርእስኹም። ምኽንያቱ እቶም ፈሪሳውያን፣ እቶም ቃል ኣምላኽ ኢና ንፈልጥ ኢና ዝብሉ፣ ምስቶም ሄሮድሳውያን፣ ንሄሮድስ ዝግዝኡ፣ ንሄሮድስ ዘምልኹ፣ ንሄሮድስ ከም ኩሉ ገይሮም ዝቖፅሩ፣ ምስኦም ገይሮም ክጠልፍዎ ብዛዕባ ናይ ፖለቲካ ሕቶ ሓቲቶሞ። ናይ ቄሳር ገንዘብ ኣምፂኦምሉ። ንቄሳር ግብሪ ንኽፈል ዶ ወይስ ኣይንኽፈል? ኣይንሃብ ኢሎሞ። ጎይታ ድማ ተንኮሎም ፈሊጡ፣ ክፍኣቶም ፈሊጡ፣ ኣቶም ግቡዛት ስለምንታይ ትፍትኑኒ ኣለኹም? እቲ ወርቂ ግብሪ ኣርእዩኒ በሎም። ንሳቶም ከዓ ዲናር ኣምፅሉ። ንሱ ድማ እዚ መልክዑን ፅሕፈቱን ናይ መን እዩ በሎም። ንሳቶም ናይ ቄሳር በልዎ። ሽዑ ንሱ እምበኣርሲ እቲ ናይ ቄሳር ንቄሳር፣ እቲ ናይ ኣምላኽ እውን ንኣምላኽ ሃቡ በሎም። እዚ ምስ ሰምዑ ተገረሙ፣ ሓዲጎምዎ ድማ ኸዱ። ብፖለቲካ ይመፁኻ ሰባት ሽዑ። እምበኣር እቲ ናይ ቄሳር ንቄሳር፣ እቲ ናይ ኣምላኽ ከዓ ንኣምላኽ። እቲ ፅሕፈት ናይቲ ገንዘብ ኣብቲ ሽዑ እዋን ናይ ቄሳር ስእልን ናይ ቄሳር ፅሕፈትን ነይርዎ እዩ እሞ፣ ስለዚ እቲ ዝግብኦ ነቲ ዝግብኦ ሃቡ ኢልዎ። እቲ ናይ ኣምላኽ ከዓ ንኣምላኽ። እንታይ ማለት እዩ? ንስኻትኩም ከ ፅሕፈትኩምን ስእልኹምን ምስልኹምን ናይ መን ይመስል ይብሎም ኣሎ። ንስኹም ኣምላኽ ይፈጢርኩም፣ ስለዚ ንኣምላኽ ኩኑ ይብሎም ኣሎ። ኣቱም ሰባት ኣምላኽ ይፈጢርኩም እሞ ንሰብ ኣይትንበሩ፣ ንኣምላኽ ተገዙ፣ ንኣምላኽ ድማ ንበሩ። ኣምላኽ ብመልክዑ ፈጢርኩም ኣሎ። ኣብ ውሽጥኹም ድማ ናይ እግዚኣብሔር ዝብል ትእወዱ ኢኹም፣ ትእወዲ ኢኺ። እምበኣር ናብ ጎይታ ተመሊስና ነዚ ዝቐረበልና መኣዲ ንቀበሎ፣ ንቀበሎ ኣሕዋተይ። ግዜ ከለና ግዜ ኣይንጸበ። እምበኣር እቶም ዕዱማት እዮም ዘይብቑዓት እምበር እቲ መርዓስ ድልው እዩ። ብወንጌል ክርስቶስ ምድሓና ፈጺምዎ እዩ፣ ውዱእ እዩ። ስለ ሓጢኣትና ሞይቱ፣ ስለ ጽድቅና ተንሲኡ፣ ኣጽዋሮም ነቶም ጸላእትና ገፊፉ ብግልጺ ኣስተሓፊርዎም እዩ። ነቲ ሓይሊ ሞት ኣብ ኢዱ ዝሓዘ ሰይጣን ብሞቱ ስዒርዎ እዩ። ሞትን ሲኦልን ሕጂ ኣብ ኢዱ እዩ ዘሎ። ኣብ ልዕልና ክመልኽ ኣይክእልን እዩ እንተ ደኣ ንክርስቶስ ጎይታና ጌርናዮ። እንተ ደኣ ንክርስቶስ ዘይተገዚእኩሞ፣ ንክርስቶስ ከም ግሊ መድሓኒኹም ዘይተቐቢልኩሞ፣ ካልእ ጎይታ ኣብ ልዕሊኹም ክስልጥን እዩ፣ ንሱ ድማ ሰይጣን። እንተ ደኣ ንክርስቶስ እንተ ደኣ ክትግዝእዎ ክትስዕብዎ ወሲንኩም ግና፣ ሰብ ንክልተ ጎይቶት ክግዛእ ስለ ዘይክእል፣ ሰይጣን ብኡ ብኡ ይሓድገኩም፣ ኣብ ልዕሊኹም ድማ ስልጣን ክህልዎ ኣይክእልን እዩ ንክርስቶስ እንተ ደኣ ተገዚእኩምዎ። እምበኣር ኣሕዋተይ፣ ምኽንያት ኣይበቅዕን እዩ። እቲ ኣብዑር ዝዓደገሲ ኣይና ይበልጾ? እቲ ንጉስ ዝገበሮ መርዓዶ ይበልጾ ወይስ ኣብዑሩ? ናይ ዘለኣለም ህይወት እኳ ይዳልዩ እቲ ንጉስ በቲ ወዱ ንወዱ ዝገበሮ መርዓ ናይ ዘለኣለም ህይወት እባ ምበለጸ። ብናይ ምድሪ ግን ክጠላለፍ ንሪኦ። እቲ ሓደ ኸ ግራት ዓዲገ፣ ግራት ዶ ዓቢ ናይ ዘለኣለም ህይወት? እቲ ሓደ ኸዓ ሰበይቲ ኣእትየ እሞ ምስ ሰበይቱ ኸ ዘይመጽእ እንተኾይኑ ህይወት ዘለኣለም ዶ ኣይኮነ? እምበኣር ኣሕዋተይ ኣይትዓሽዉ፣ እዚ እብለኩም ኣለኹ። እቶም ዕዱማት ደኣ እዮም ዘይብቑዓት ኮይኖም እምበር እቲ መርዓስ ተዳልዩ ኣሎ። ጎይታ ምእንታና ተዳለወ። ናይ ጽድቂ፣ ናይ ምድሓን ደገ ብወንጌሉ ከፊቱልና እዩ። ክርስቶስ ኩሉ ፈጺምዎ እዩ። ኢሳይያስ ምዕራፍ 53 ካብ 1 ክሳዕ 6 ኣበሳ ኩላትና ኣብ ክርስቶስ ኣውዲቕዎ እዩ። ንሕና ግና ምእንታና ንዓና ከም ዝገበሮ ቋጸርናዮን። ሕጂ ግና ወንጌል ይነግረኩም ኣለኹ። ነዚ ምስክርና እንተ ደኣ ኣሚንኩሞ፣ ነዚ ሓቂ እዚ እንተ ደኣ ተቐቢልኩሞ፣ ጎይታ ኣብ ህይወትኩም ለውጢ፣ ህይወት፣ ምድሓን፣ ብርሃን ከምጽእ እዩ። ወዲ ኣምላኽ ዘለዎ ህይወት ኣለዎ፣ ወዲ ኣምላኽ ዘይብሉ ግና ህይወት የብሉን ይብል ቀዳማይ መልእኽቲ ዮሃንስ 5ይ ምዕራፍ ካብ 10 ክሳዕ 12። እምበኣር ዝወድሓንኩም ተዓዲምኩም ኣለኹም። እቲ ዕድመ ተዳልዩ ኣሎ። ተዘይመጺኹም ግና እቲ ምርጫኹም እዩ፣ እቲ ምኽንያትኩም እዩ እምበር ጎይታ ኣይኮነን። ዝወድሓንኩም ሕሙማት ክጽልየ እሞ ንጸሊ። ቅዱስ ኣቦ፣ ሕጂ ንዓኻ ኣሚኖም ኣይተለወጥካን። ትማሊ ምስ ሃዋርያት፣ ሎሚ ምሳና፣ ጽባሕ ምስ ደቅና ኣለኻ ንዝብሉኻ፣ ሕጂ ከምቲ ኣብ ምድሪ እስራኤል ተኣምራት እናገበርካ ትፍውስ ዝነበርካ፣ ሕጂ እውን ብሽምካ ፈውሲ ተኣምራት ኣሎ እሞ፣ ኣእዳዎም ኣብ ዘንበርዎ ሕጂ ስምካ ጸዊዖም ሓዊ መንፈስ ቅዱስ ብኢዶም ክሓልፍ፣ ክብርኻ ክግለጽ፣ ቅልጽምካ ክገሃድ፣ ካብ መንበስብስቶም ክሳዕ ከብዲ እግሮም በየሱስ ስም ሕማሞም ዘበለ ክለቅቕ፣ በየሱስ ስም ማእሰርቲ ናይ ኣጋንንቲ ክብጠስ፣ በየሱስ ስም ብመስተ ዝኣተወ ብተምላስ ክወጽእ፣ በየሱስ ስም ሕማም ካንሰር፣ ሕማም ኣዝማ፣ ሕማም ዓይንቲ፣ ሕማም ርእሲ፣ ሕማም መርዘን፣ ሕማም ጽላለ በየሱስ ስም ክብንቆስ ይጽሊ ኣለኹ። በየሱስ ስም ተበንቆስ ካብ ህይወቶም። ጅማውቶም ይፈታሕ፣ ኣእጋሮም ይፈታሕ፣ ኣእዳዎም በየሱስ ስም ይፈታሕ። ኩሉ ክብሪ ድማ ንዓኻ ይኹን። ብስም የሱስ ተፈወሲ። በየሱስ ስም ነቦይ ሕደጎ፣ ነደይ ሕደጋ፣ ንሓወይ ሕደጎ፣ ንሓፍተይ ሕደጋ። በየሱስ ስም ነጻ ትኹን፣ ሓራ ይኹኑ በየሱስ ክርስቶስ ስም። ኣሜን።